ብመስዋእቲ ሓርበኛ ተቓላሳይ ረሃባ ዶክተር በረኸት መንግስተኣብ ዝተሰምዓኒ መሪር ሓዘን እንዳገለጽኩ፣ ምሉእ ህይወቱን ህዝቡን ሃገሩን ወፍዩ ዘይሃስስ ታሪኹን ዝኽሩን ግን ንዘለኣለም ነባሪ እዩ። ጅግና ብሰላም ዕረፍ። ጽንዓት ንምሉእ ህዝቢ ስድራ ቤትን ንምሉእ ህዝቢ ኤሪትራን። ዘለኣለማዊ ክብርን ዝኽርን ንሰማእታት። ዓወት ንሓፋሽ። ሃይለ ገብሩ ካብ ሰሜን ኣሜሪካ። በረኸት ማለት ምስጢር ናይ ስነ ጥበብ ማለት እዩ። በረኸት ማለት ታሪኽ ማለት እዩ። በረኸት ህይወት እዩ። በረኸት ሞይቱ ማለት ሓደ ዓቢ መጽሓፍ ተቐቢሩ ማለት እዩ። ኣነ ናይ መጀመርያ ቦኽሪ እዝነይ ሙዚቃ ክሰምዕ እንከለኹ ናይ በረኸት መንግስተኣብ ፋና ትብል ደርፊ ብኡ እየ ቦኽሪ እዝነይ ሙዚቃ ዝሰማዕክዎ ማለት እዩ። በዚ ናይ በረኸትን ከምኡ ዝኣመሰሉ ቀዳሞት ስነ ጥበበኛታትን ደርፊ እንተዘይንሰምዕ፣ ንሕና መገዲ ስነ ጥበብ ዘርኣዩና ንሳቶም ስለ ዝኾኑ ኣይምሃለናን። ስለዚ በረኸት ህይወት ታሪኹ ከዕልለካ እንከሎ፣ ኩሉ ዝሓለፎ መስገደላት ብምሉኡ ክነግረካ እንከሎ፣ እስኻ ኣብ ሓደ እዋን ዝኾነ መሰናኽል እንተ ኣጋጢምካ፣ ንበረኸት ጥራይ ዘኪርካ ንዕኡ ተወኪስካ ነቲ መስገደላት ክትሓልፎ ከም ትኽእል መወከሲ መጽሓፍ እዩ በረኸት። በረኸት ኣብ 93 ነስመራ ክኣቱ ከሎ፣ ድሕሪ ናጽነት መጀመርያ ንሕና ኣዱሊስ ባንድ ኢና ተቐቢልናዮ። ካብ ሽዕኡ ጀሚረ፣ ድሕሪኡ ኸኣ ኣብ ሓደ ባህግና ብሓንሳብ ናይ ኤርትራ ምሉእን ናይ ምሉእ ዓለምን ብሓንሳብ ዑደት ጌርና፣ ብዙሕ ነገር እየ ካብ በረኸት መንግስተኣብ ተማሂረ። ስለዚ በረኸት ሞይቱ ምስ ሰማዕኹ፣ ኩላትና መወቲ ኢና። ግን ከም ናይ በረኸት ታሪኽ ሰሪሕኻ ሙማት ማለት ሞት ኣይኮነን። ሞት በሃር ዶክተር በረኸት መንግስተኣብ ከኣ ንኹሉ ህዝቢ ኤርትራ ሕማቕ እዩ ተሰሚዕዎ እሞ፣ ንኹላትና ህዝቢ ኤርትራ ጽንዓት ይሃበና። ንኹሉ ስድራ ስነ ጥበብ ኤርትራ ከኣ ጽንዓት ይሃቦ። ንመላእ ስድራ ቤት በረኸት መንግስተኣብ ከኣ ጽንዓት ይሃብኩም። የቐንየለይ። ሰላም ኩልኹም ኤርትራውያን ኣብ ሙሉእ ዓለም ትርከቡ። በዚ ናይ ኣቦና ኣያና ሓርበኛ ዶክተር በረኸት መንግስተኣብ መስዋእቲ ናቱ ኩላትና ኣዝዩ መሪር ሓዘን ተሰሚዕና፣ ግን ከምቲ ኩሉ ግዜ ንብሎ ጅግና ኣይነብርን እዩ ባስታ። በረኸት ከኣ ካብቶም ጀጋኑ ሓሊፉ ግን ንእሽተይ ዝኽሪ ናይ በረኸት፣ ኣነ ማለትሲ ኣብ ዕድመይ ቁሩብ ኣርኪበሉ ጽቡቕ ገይረ ከማን ክብል እኽእል እየ። ብፍላይ ሓንቲ ዘይርስዓ ነገር ኣላ ናይ ስዉእ በረኸት ኣብ ሱዳን ድሕሪ ኣብ 82 ድዩ 3 ድሕሪ 84 እዩ ድሕሪ ካብ ሃዲምና ማለትሲ ምስ ተመለስና ካብ ሜዳ ናብ ካርቱም ምስ ኣተና ናብ ሱዳን ምስ ኣተና ሽዑ ኣብ ናይ ሻድሻይ ወራር ኣብ ዝነበረሉ ብናይ ህዝባዊ ግንባር ነቶም ኣብኡ ዝነበርና ኩላትና ስነ ጥበባውያን ዕድመ ሰዲዶምልና ኮንሰርት ከነካይድ ኣብ ሱዳን ወፈያ ነቲ ሃገር ማለት እዩ። ሽዑ ኣነ ስምዒታዊት ስለ ዝነበርኩ ኖኖ ኣነ ኣይደርፍን እየ ኣብ ናይ ህዝባዊ ግንባር ኢለ ኣብየ። ኣብ መጨረሽታ ግን ገለ ለባማት ነታ ዕድመ ሒዝኪ ደሓን ኪዲ ናብቲ ኣኼባ ምስ በሉኒ ኩላትና ሕራይ ኢለ፣ ኩላትና ስነ ጥበባውያን ኩላትና ኤንወይ ኩሎም በዓል ፀሃይቱ ነይሮም፣ ፊደሪኮ ነይሮም፣ ገለ ናይ ሽዑ ዝነበሩ ኣብኡ ኤንወይ ተኣኪብና። ይዝከረኒ ሽዑ ኣባል ማእከላይ ሽማግለ ዝነበረ ዕማሮ ዝበሃል እዩ ዝዝክሮ ቁሩብ። እሱ እዩ ኣኼባ ገይሩልና። ኣነ ግን ሽዑ ኣብቲ ኣኼባ ኢለ፣ እዚ ኣኼባ እዚ ንዓይ ኣይምልከተንን እዩ፣ ኣብዚ ክደርፍ ኣይደልን እየ ኢለ፣ እዛ ዕድመ ኣኽቢረ መፅየ ኢለ ካብቲ ኣኼባ ወፅየ ከይደ። በረኸት ግን ደድሕረይ ኣርኪብኒ ማለት እዩ፣ ሕሰቡ። ስለ ዝፈልጠኒ፣ ኣብኡ ስለ ዝፈልጠኒ፣ ኣብ ሜዳ እውን ቁሩብ ብዛዕባይ ገለ ስለ ዝነበሮ፣ ንዒ ኢሉ እንዳጎየ ደድሕረይ ደድሕረይ መጺኡ፣ ንዒ ኣልማዝ ጓለይ፣ ኖ ኖ፣ ክትደርፊ ኣለኪ። ሕጂ ንሃገርና ተደይገበርናላ መዓስ ክንገብረላ? ናይቲ ቀደም ዝነበረ ሓሊፉ እዩ። ከምቲ ናይ ቀደም ኣይኮንክን ክትደርፊ። ሕጂ ንህዝብን ንሃገርን ክትደርፊ ኣለኪ፣ ክትገብርዮ ኣለኪ ኢሉ ጠጠው ኢሉ ኣዛሪብኒ ማለት እዩ። ኣነ ግን ናይ ንእስነት ድዩ ስምዒት ድዩ ስለ ዝነበረኒ፣ ኖ ኖ፣ ኣይደርፍን እየ ኢለ ገዲፈዮ ከይደ ማለት እዩ። ግን ንዓይ በሰላ ገዲፍለይ፣ ጽልዋ ገዲፍለይ ማለት እዩ። ኣይደንጎኹን፣ ሽዑ ናብ ጀርመን ምስ መጻኹ፣ መቸም ሳዕርን ልብን እንዳዓበየ ይዓቢ፣ እንዳሓደረ ይዓቢ። ኣብ መጨረሽታ ሳላ ከምዚ ናይ በዓል በረኸት ምትብባዕን ምድፍፋእን ዝነበሮ፣ ኣብቲ መስመር ናይ ኣያና በረኸት ኣትየ ማለት እዩ። ስቲል መስመር ናይ በረኸት ሒዘ ይኸይድ ክቕጽል። በረኸት ከዓ ንኩላትና በረኸት ገዲፍልና እዩ። በረኸት ኣብ ኩሉ፣ ኣብ ሃገራውነት፣ ኣብ ጥበብ፣ ኣብ ምንታይ ከ ደይገደፈ ከም ሽሙ ማለት እዩ። ስለዚ ብዙሕ ከካፍል ምኽኣልኩ ነይረ፣ ግን ብዙሕ ግዜ ኣብ ካልእ ግዜ ክገልጾ እየ ምስ ዝነበረኒ ምስኡ ዝምድናታት፣ ዕላላት እንታይ ከም ዝነበረ። እዚኣ ግን ካብቶም ዘይርስዓ ንዓይ ስምብራት ዝገደፈትለይ ማለት እዩ። ሽዑ ደይ ምግባረይ ከማን የጣዕሰኒ፣ ግን ኢትስ ኦኬ፣ ስምዒትን ንእስነትን ስለ ዝነበረ ደሓን እዩ። ኤንወይ፣ እዚኣ ትመስል ሓንቲ ዝኽሪ ናተይ ናይ ኣቦና ኣያና ሓርበኛ በረኸት ማለት እዩ። ስለዚ ጽንዓት ንኹላትና፣ ኣጆና ኩላትና ክራሩን ዕጥቁን ሒዝና ክንከይድ ኢና ማለት እዩ። በሃር ስነ ጥበበኛ ሓርበኛ ተቓላሳይ ራህዋ ዶክተር በረኸት መንግስተኣብ፣ ኣቦ ስነ ጥበብ፣ ኣያና፣ መምህርና፣ ብመስዋእቱ ዝተሰማዓኒ መሪር ሓዘን እንዳገለጽኩ፣ ንስድራ ቤቱን ፈተውቱን ኣፍቀርቱን ንመላእ ህዝቢ ኤርትራን ጽንዓት ይሃበና። የቐነለይ። ራእሲ ሃገራዊ ባህሊ ዶክተር በረኸት መንግስተኣብ ኣብ ዝሓለፈ ረቡዕ ዕለት 12 ካብዛ ዓለም ብሞት ካባና ተፈልዩ ኣሎ። ጸሓይ ደኒና፣ ብርግጽ ጸሓይ ደኒና፣ ብጣዕሚ ሓዚንና። ብዝኾነ ብዛዕባ በረኸት መንግስተኣብ ክዛረብ እንድሕር ኮይነ፣ ኣነ ብነብሰይ ካብ ንእሽተይ ዕድመ ኣትሒዘ ንመጀመርያ ግዜ ኣብ ዓደይ ትብል ደርፊ ኣብ እዝነይ ዘላ ሽዓ ምስ በቖለት፣ ዝኾነ ይኹን ስራሓቱ ኣብ ዝኾነ ይኹን ቦታ ገይሩ ዝሰርሖ ኣዝየ ኣፍቂረዮ ጥራሕ ዘይኮነ፣ ሓደ ብሓደ ኣጽኒዐ ዕድመይ ምሉእ ወቒዐን ተጻዊተሉን። ኣብ ገድሊ ኸኣ ኣብ ባህላዊ ስራሕ ምስ ኣተኹ፣ ቀንዲ መምሃሪየይን መወከስየይን ኩሉ ግዜ ዝሰርሓሉ ዝነበርኩ ናይ በረኸት መንግስተኣብ ጥበብ እዩ። ስለዚ በረኸት መንግስተኣብ እንታይ ባህሪ እዩ ዘለዎ ኢለ ክሓስብ ከለኹ፣ ዋእ፣ በረኸት መንግስተኣብ ኣብ ስነ ጥበብ ብግጥሚ፣ ብዜማ፣ ብደርፊ፣ ብድምፂ እንተሪኢኻዮ፣ ሓደ ካብቶም ዝረቐቑን ንሕብረተሰብ ኤርትራ ናብ ዘመናዊ ጓይላ ወይ እውን ካልእ ከኣ ባህሉ፣ መንገዱን መሸከሉን ጠባዩን ኣሰራርዕኡን ንኸይጠፍእ ኣዝዩ ዓብዪ ስራሕ ዝሰርሐ ኤርትራዊ ጅግና እዩ። በረኸት መንግስተኣብ እዚ ሰሪሕዎ ዘሎ ኣብዚ ብህይወት ዝነበረሉ ንኤርትራ እቲ ዝዓበየ ኣብ ካብ ስነ ጥበብ ክወሃብ ዝግባእ ዋጋ ዘለዎ ክቡር ስራሕ እዩ። ስለዚ በረኸት መንግስተኣብ ገዲፍዎም ዘለዉ ዘጽንዖምን ዝሰርሖምን ዘኣንፈቶምን ገሊኦም ንሕና ዘይንርድኦም ኣለዉ። ብግዜ ዳሕራይ ዝመጽእ ዘሎ ወለዶ ዝርድኦ እቲ ባህሊ ካልእ ኣትዩ ኣብኡ ተዘባሪቑ ንኸይበላሾ መሸከሉን ባህሉን ልምዱን ናይቲ ህዝቢ ብኡ ንኽምዕብል ወሳኒ ተራ ኣለዎ እየ ዝብል። በረኸት መንግስተኣብ ብጅግንነቱ ኤርትራ ኢሉ ኣብ 50ታት ምስ ጀመረ ኣብ ከተማ ኣስመራ ኣብ ትሕቲ ጸላኢ ኮይኑ፣ ድሕሪኡ ኣዲስ ኣበባ ከይዱ ኣብ ውሽጢ ከብዶም ኮይኑ፣ ንሱ ክገልጾ ዝደለየ ብዝተፈላለየ መንገዲ ክገልጾ ይኽእል እዩ። ንዕኦም ኣደናጊሩ ሕብረተሰቡ ባህሉ ዓቂቡ ናብቲ ቃልሲ ከመይ ከም ዝኸይድ ኣብ ውሽጦም ኮይኑ ይደርፍ። ንገሊኦም ይጥርጥሩ፣ ኣይፈርሕን። ከምኡ ኢሉ ነዊሕ ዓመታት ከይዱ። ኣብ መወዳእታ ከኣ ልሳኑን ክራሩን ሒዙ ብረት ክውስኸላ ኢሉ ከኣ ናብ ምግዳል ኣትዩ። ኣብ በረኻታት ኤርትራ ጅግንነትን ጽንዓትን ሓድነት ህዝቢ ኤርትራ ዘትርንዕ ዓበይቲ ስራሓት ሰሪሑ ብብረት ገጢምዎ። ድሕሪኡ ናብ ስደት ከይዱ ኣብ ኣውሮጳ፣ ኣብ ኣሜሪካ፣ ሳውዝ፣ ኖርዝ፣ ኣብ ኣውስትራልያ፣ ኣብ ኣፍሪቃ ብምሉኡ ከይዱ ኤርትራን ህዝባን ባህላን ታሪኻን ኣብ ጎቦታቶም ስጋዕ ሕጂ መቓልሕ ድምጹ ኣሎ። እቲ ዝበርትዐ ሓያል ዝበሃል ደራፋይ ዓለም ዝፈልጦ፣ ኣብ ክንደይ ጋዜጣታት ወጺኡ ክንደይ መራሕቲ ዝረኸበ ብርቱዕ ኤርትራዊ ጅግና ስነ ጥበበኛ እዩ። ዓዲ ምስ ኣተወ ከኣ ኣብዚ ሕጂ ምክልኻል ዝተገብረ ተኣምር ዝኾነ ኖን ንሕና እቶም ዝገጥሙና ጸላእቲ ኻን ብስራሓቱ ተገሪሞም ክሳዕ ክንደይ ሓያል ምዃኑ ዘድነቑሉ ሰብ እዩ። በረኸት ዕድሚኡ ምሉእ ይሰርሕ ይኸይድ ሰብ እዩ። ከም ሰብ ገሊኡ ጥሪት ገዛ ክገብር እየ፣ ገለ ክገብር እየ ይብል። በረኸት ሰሪሑ ደምጽኦ ንጥበብ ጥራሕ እዩ ዘጥፍኦ። ሕጂ ክሓልፍ ከሎ ሓንቲ ንስድርኡን ንገሊኡን ዋላ ሓንቲ ነገር ኣይገደፈን። እቲ ዝገደፈ እቲ ጉልበቱን ህይወቱን ንብረቱን ዘጥረዮ ዘጥፍኣሉ ንዓና ምምሃር ንዘለኣለም ዝኸውን ስራሓት ናይ ስነ ጥበብ እዩ። እሱ ኸኣ ገሊኡ ከም ዘልክዎ ንርድኦን ዘይንርድኦን ንነዊሕ ንዑ እናተመሊስና ከምኡ እናተወከስና ባህልና ላዕሊ ከነብጽሓሉ እንኽእል ሓደ ቅርሲ ገዲፍልና። ኣብ መወዳእታ በረኸት ክገልጾ ከለኹ ከም በረኸት እዚ ዓቕሙ ኢልካ ኣዝዩ ከምኡ ክትረክብ ኣሸጋሪ እዩ። ኣብ ሓደ ሕብረተሰብ እዞም ከምዚኦም ሰባት ኣብ 300-400 ዓመት ኣብ ዝተፈላለየ መዳይ ማለት ፍልይ ዝበለ ተኽእሎን ተውህቦን ዘለዎም ንሕብረተሰብ ዓብዪ ዝመጽእ ዓሰርተታት ኣማኢት ዓመታት ዝመርሕ ስራሓት ዝሰርሑ ሓደ ካብኦም እዩ። ኣይኮን ዝብልዎ ኣለዉ ኣብዚ ዓዲ እንታይ ኢና ክንብል? ኮኾብ ጥራሕ ኣይኮነን እቲ መግለጺ። ገለ ዓይነት እዩ። ኮኾብ ክኸውን ይኽእል እዩ፣ ግን እቲ ኮኾብ ግን ፍልይ ደለ። ፍልይ ደለ እዩ። ስለዚ ነዚ ታሪኽ እዚ ገይሩ ሓሊፉ ኣሎ። ንዑ መንግስተ ሰማይ፣ ንዓና ኸኣ ንምሉኣት ስድራ ቤቱን ንምሉእ ህዝቢ ኤርትራን ጽንዓት ይሃበና ይብል። ሓርበኛ ኣይነብርን እዩ፣ ታሪኽ እዩ ዝውረስ። ስለዚ እግዚኣብሔር ኣብ መንግስተ ሰማይ ይቀበሎ፣ ንዓና ኸኣ ጽንዓት ሃበና፣ ዓወት ንሓፋሽ። ሰላም ሰላም ኩልኹም ኤርትራውያን ኣብ መላእ ዓለም ትርከቡ። እዚ ኣምጺእኒ ዘሎ ብምኽንያት ክቡር ኣያናን ኣቦናን ዶክተር በረኸት መንግስተኣብ ድምጻዊ ብዛዕባኡ ናይ ሓዘን መግለጺ ክገልጽ ስለ እተፈቕደኒ እየ ክዛረብ መጺአ እሞ፣ በዚ ናይ ኣያይን ኣቦይን ሓወይን ክቡር ዶክተር በረኸት መንግስተኣብ ኣብ መላእ ዓለም ንዘለኹም ኤርትራውያን ጽንዓት ሃብ፣ ንስድራ ቤት ብምሉኡ ጽንዓት ሃብ፣ ንሙዚቀኛታትን ንኩሉ ሃገራውን ጽንዓት ሃብ እንዳበልኩ፣ ነያይ ከኣ መንግስተ ሰማይ ኣዋርሶ፣ እቲ ሂብካና ዘለኻ ኣብ ልብና ይሕደር እናበልኩ፣ ዘለኣለማዊ ዝኽሪ ንሰማእታትና፣ ክብርን ሞጎስን ንጀጋኑና እሞ መንግስተ ሰማይ ኣዋርሶ፣ ጽንዓት ሃብ ክቡር ኣያይ። السلام عليكم ورحمة الله وبركاته. الشعب الإريتري العظيم، الإخوة الموسيقيين والفنانين في أسمرة وفي غير العالم، أعزيكم نيابة عن الفنانين السودانيين والموسيقيين السودانيين أينما حلوا في وفاة أخ وصديق دكتور بركات منستآب. سبق أن التقينا في أول احتفال بالاستقلال إريتريا، وجلسنا معه، حتى كان في وفد كبير من السودان من الفنانين، وإنسان محب للفن السوداني، إنسان كريم، ودعانا وتونسنا وأخذنا بعض من الوقت الجميلة. يعد دكتور بركات أحد أعمدة الثقافة الأريترية وأحد الفنانين المشهورين جدا في أفريقيا. قدم فن جميل، قدم فن ثوري، قدم فن عاطفي، قدم فن رفيع جدا جدا، وهو يعزف على كل الآلات الموسيقية. أنا برسل التعازي للشعب الأريتري العظيم الذي وقف معنا في محنتنا في الحرب السودانية الآن، وأنا برسل التعازي للحكومة الأريترية، للشعب الأريتري، لأسرة دكتور بركات، ولكل الموسيقيين الأريتريين الموجودين في العالم. أنا ياسر عبد الرحيم طه، عازف جيتار، لندن. بدي كويسة. طلعت؟ Yeah, no, start. ስዉእ ጅግና ራእሲ ሃገራዊ ባህሊ ኤርትራ ዶክተር በረኸት፣ ጽንዓት ይሃብ። በዚ ኣጋጣሚ እዚ ንምሉእ ቤተሰብ፣ ንሃገርን ማሕበረሰብ ስነ ጥበብ ኤርትራ ጽንዓት ይሃበና። ኣቦ ጥበብ፣ ኣቦ ታሪኽ፣ ኣቦ ሰውራ፣ ኣቦ ኩሉ ጠፊእና። በዚ ኣጋጣሚ እዚ ሓዘንና መሪር እዩ። ብቐሊል ዝግለጽ ኣይኮነን። ፍርያቱ፣ ስራሓቱ ነባሪ እዩ። ሞይቱ ትብሎን ኢኻ። ናይ ብሓቂ እንድሕር ዘይሰሪሑ፣ እንድሕር ዘየፍሪ ኢኻ ሞይቱ ትብሎ። ምሳና እዩ ዘሎ። ቀሊል ስራሓት ከኣ ኣይኮነን ሰሪሑ። ናይ ብሓቂ ልዕሊ 250 ደርፍታት፣ ግጥሚ፣ ዜማ ባዕሉ ኣወሃሂዱ ዝሰርሖ ሲ ኣብ ዓለምናስ ውሑዳት እዮም። ካብዚ ቢልዮን ተቐማጣይ ናይ ዓለም እቶም ውሑዳት ሚልዮናት ስነ ጥበበኛታት ኣለዉ። ካብዞም ሚልዮናት ስነ ጥበበኛታት ከኣ ልዕሊ 250 ዝሰርሑ ካብ 500 ክሳብ 2000 ውልቀ ሰባት እዮም። ካብኣቶም ከም ባቢ ዲለን 600 ደርፊ ኣለዎ። ከም በዓል ፕሪንስ 500 ደርፊ ኣለዎም። ባዕሎም ግጥሚ፣ ዜማ፣ ውህደት፣ ኣብቲ ካታጎሪ እቲ እዩ ዘሎ በረኸት፣ ዶክተር በረኸት ማለት እዩ። ሕጂ ቀሊል ኣይኮነን ብዓለም ደረጃ ዋላ ክትሪኦ ከለኻ እቲ ኣስተዋጽኦ። ሶ በዚ ኣጋጣሚ እዚ ናይ ብሓቂ ሕቡናት ኢና በቲ ዝሰርሖ፣ በቲ ዘፍረዮ፣ ንሕና እውን ክፋል ናይቲ ፍርያት ኢና ማለት እዩ። ደስ ዝብላኒ ጥቕስታት ኣለዋ። ሓደ ኩሉ ግዜ ዝብለን ዶክተር በረኸት፣ እቲ ዝበለጸ ነገር ኣብ ስነ ጥበብ ዓለም ብህይወትካ ከለኻ ዝትክኡኻ ክትርኢ ከለኻ ይብል ነይሩ። እዞም ንፉዓት ደረፍቲ ክርኢ ከሎ፣ ስነ ጥበበኛታት ብድሕሪኡ ዝመጹ ንኣሽቱ ናይ ብሓቂ ኣስተማቓሪ፣ ነኣዲ፣ ነቓፊ፣ ኣራሚ እዩ ነይሩ። ብኡ ኸዓ ናይ ብሓቂ ብዙሕ ትምህርቲ ቀሲመ ኣነ ብኣካል ምስኡ ምስርሐይ። ናይ ብሓቂ ዕድለኛ እየ ኸዓ። እሞ ጽንዓት ይሃብ ብምሉእ ቤተሰብ፣ ሃገር፣ ብምሉእ ኤርትራ፣ ብምሉእ ማሕበረሰብ ስነ ጥበብ ኤርትራን፣ ዘለኣለማዊ ዝኽሪ ንስውኣትና፣ ብሰላም ዕረፍ ጅግና። ዓወት ንሓፋሽ። ዓወት ዑቕባየ ካብ ሚኒሶታ። ሰላም ህዝቢ ኤርትራ፣ ኩልኻ ኣብ ዓድን ኣብ ደገን ትርከብ ሰላምታይ ይብጻሕካ እንዳበልኩ፣ ድሕሪ እዛ ሕጽር ዝበለ ሰላምታይ እሞ ብዛዕባ ናይ ሓውና በረኸት መንግስተኣብ ብዛዕባኡ ንእሽተይ ክዛረብ። መጀመርታ ንመላእ ስድራ ቤቱ ኣብ ደገን ኣብ ውሽጥን ዝርከቡ ኩልኹም ጽንዓት ይሃብኩም። ከምኡ ንመላእ ህዝቢ ኤርትራ ንኩልኻ ጽንዓት ይሃበና። በረኸት ሓውና፣ ኣቦናን ታሪኽናን። በረኸት ኩሉ እዩ። በረኸት መታሕት እዩ፣ በረኸት ከበሳ እዩ፣ በረኸት ሰምሃር እዩ። ኩሉ እዚ ክትብሎ ኣይትኽእልን ኢኻ። ግን ወዲ ሰብ ክነብር ስለ ዘይክእል፣ ኩሉ ግዜ ሞት ንዓና ስለ ዝኾነ፣ ብመንፈስ ምሳና እዩ። ብኣካል እኳ እንተተፈለየ፣ ኩሉ ግዜ ኣብ ልብና ኣሎ። ምኽንያቱ ኩሉ ግዜ ሞት ንወዲ ሰብ ንኹሉ ስለ ዝኾነ ነባሪ ኣይኮነን። ግን በረኸት ህልው እዩ ኩሉ ግዜ። እሞ ንኹላትና ጽንዓት ይሃበና። ታሪኽ ናይ በረኸት እኳ ተዛሪብካ ዝውዳእ ኣይኮነን እንዳበልኩ ኣብዚ ንኹላትና ጽንዓት ይሃበና። ኸዓ ሰላም ይዕረፍ እንዳበልኩ ሰላምታ ይብዝሕ።